ገና ኣብኡ ከለኹ፣ ገና ኣብኡ ከለኹ፣ ገና ኣብኡ ከለኹ ምስ ገበታ ምርኣይ። ኣቤለይ። እንታይ ደኣ ኣቤለይ? ከም ቀደምካ ማዓረይ ሽኮረይ እናበልካ ይስዕመኒ እንዲኻ? ወይስ ኣነ ጥራሕ እየ ዝናፍቕ? ሓሳብ ልበይ ሰሚረሉ ይኸውን። ቀቲልካዮ ዶ? እ? ቶማስ! ሽት! ኣዶናይ! እንታይ ኢና በዲልናካ? እቲ ዘኽታም ህፃን ኣቦኡ ዝጠፍአ በጃ ቀይሕ ባሕሪ ንሱ እውን ተሪፉ ኣብ ማእኸላይ ባሕሪ። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ምድላዋት ከመይ ነይሩ? ቤላ፣ ብጣዕሚ ጽቡቕ። ጽቡቕ ዕድል። ዮሃንስ መን እዩ? ኣነ። ልኡል? እቶም ካራክተርኩም ኣሚነን ንመብራህቱን። ኣሚነ ኣደንገለ እዮም። ኣሚነ መሕረር ማለት እዩ ኣደንገለ። እታ ዛንታ እንታይ እያ? ክልቲኦም መተዓቢት እዮም። ኣደንገለን መብራህቱን። ሕጂ መብራህቱ ዝጥምታ ነበረ ጎርዞ ካብቲ ዓዲ፣ ካብ ጎደቦ ዓዲ ካልእ ተመርዒዋ። ሽም ከይዳ እያ። በዚ ዝመጸ ከኣኒ መብራህቱ ሕጉስ ኣይኮነን፣ ኩሉ ግዜ ውሽጡ ሕሩር እዩ። ኣደንገለ ሕጂ እንታይ ይብሎ፣ ኩሉ ግዜ ሰብ ምርባሽ ምጭናቕ ስለ ዝፈቱ፣ ንመብራህቱ፣ "ንስኻስ ጸላል ካብ ትመርዖ እምበር ጠባይካ ከምቲ ናይ ቀደም ዘይኮነ፣ ጭኑቕ ኮይንካ፣ ታዲኻ ትፈልጠለይ ኣለካ" ኢሉ ከኣኒ መብራህቱ ንኣደንገለ ክዓጽዎ ይፍትን። በዚ ዝተላዕለ ኣደንገለ ክገድፎ ስለ ዘይከኣለ፣ ተናሂሩ ናብ ባእሲ ይበጽሖ እሞ፣ ኣደንገለ ኣቃጺልዎ፣ ኣሕሪቕዎ፣ መቸም ኣባሳጭዎ ይኣቱ። እታ ዛንታ እዚኣ እንድያ። ከመይ ጌርኩም ጥዕምቲ ጌርኩም ትኽሽንዋ? እታ ውሽጢ ንእሽተይ ተላሚድኩም ምጹ። መብራህቱ፣ መብራህቱ ንዓኻ እንዴ? ኣሚነ፣ ከመይ ዓልካ? እግዚኣብሔር ይመስገን። እንታይ ዳልካ ዝናብ ዚሕካ? ዝንደይለ፣ ህልም እንደይለ ጸኒሐ። ህልም ጥራሕ። ግን ደሓን ዲኻ? ጸዳል ካብ ትምርዖስ ዝናብ ዚሕካ። ዋ፣ እታ ወዲ ስነ ስርዓት ዘይትገብር። መብራህቱ፣ ስነ ስርዓት ዶ ካብ ቀደመይ ስነ ስርዓተኛ? ካብ መዓስ ኢኻ ስነ ስርዓት ዝኾንካ? መዓልቲ መዓልቲ መጺኻ ጸዳል፣ ጸዳል፣ ጸዳል እንታይ ማለትካ እዩ? ኣይ መብራህቱ፣ ወይ ደኣ ይርድኣካ የሎን እምበር፣ ሕጂ እውን ዓስዓስ ትብል ኣለኻ ኢኻ። እታ ወዲ ስነ ስርዓት ግበር። ኣነ ዓስዓስ ኣይበልኩን፣ ዘረባኻ እዩ ዓስዓስ ዘብለኒ ዘሎ። ሓቂ ዶ ክንዛረብ መብራህቱ? ተዛረብ እስኪ፣ እንታይ እዩ? ኣይ፣ እቲ ዓርኪ ሕሉፈት መጺኦም። ኩላትና ሽሽ ኢልና እናሳዕሳዕና፣ በይንኻ ዶ ትጸግዒ ዝን ኢልካ ነበርካ? እዩ እሞ ሕጂ። ሓቂ ዶ ክንዛረብ? ወላ፣ ወላ፣ ወላ ደስ ኣይበልካንን። ኣንታ ወዲ ስነ ስርዓት ግበር። መዓልቲ መዓልቲ ጸዳል ጸዳል ምባልካ ኣይፈተኽዎን። ዓዲ ምልእቲ ታልካ ትሓምየኒ ከም ዘለኻ እፈልጥ እየ። ሕራይ? ወይ ደኣ እቲ ሓቂ ከይነውጽኦ ቁጥዕ ቁጥዕ እንዳበልካ እምበር፣ ዓዲ ምሉእ ጸዳል እያ ትብለካ ዘላ በል ክትፈልጥ። ከምዚ ከማኻ ሓሰውቲ ለኹመኛታት ከኣ ኾኑ። መን? ኣነ ሓሳዊ? ሓሳዊ እወ። ሓሳዊ ለኹመኛ ከማን። ንስኻ እውን ጸዳል ካብ ጎድንኻ ካብ ጎደባ ዓዲ መጺኦም ክሳብ ዝወስድዋ ስቕ ኢልካ ትርኢ መሽታኹ ኢኻ። መን መሽታኹ? ንስኻ። ኣነ መሽታኹ? መሽታኹ። ካብ ወዲ ስነ ስርዓት ዘይትገብር። ዋይ፣ ዋራ ዘይ ዓዲ እምበኣር ኮይነ። ኣሕ። ደሓን። ሽቦ ነጋል ሽቦ፣ ሽቦ ነጋል ሽቦ፣ ሽቦ ነጋል ሽቦ። ከመዓልካ መብራህቱ? መዓልካ ኣሚነ። ደሓን ዶ ውዒልካ? እንታይ ደኣ እዚ ኩሉ ናይ መርዓስ ክትክሽም እንዳበልኩስ ኣይትሰምዕን ዲኻ? ሰምዓካ እባ ኣለኹ። እንታይ ደኣ ኸ ዝን ኢልካ ጸኒሕካ? ብዛዕባ ምንታይ ኢኻ ትሓስብ ጸኒሕካ? እስከ ንገረኒ። ሕጂ ኸ ክትሓሚ ደሊኻ? መን እዩ ዝሓምየካ? ኣነ እንታይ ኢለ ሓምየካ እፈልጥ? ኣይ ኣሚነ። ግዳ ዓዲ ዝበልዎ ኢለ። ስማዕ እንዶ። እንታይ እዮም ኢሎም? እዞም ዓዲ ዝብልዎ ዘለዉ ዶ? ጸዳል ካብ ትኸይድ ጠቕላላ ጠቕላላ መብራህቱ ኣይጠዓየን ሎምኻ። ኣሚነ፣ እንታይ ኢኻ ንግሆ ንግሆ መጺኻ ጸዳል ጸዳል ጸዳል? እንታይ ኢኻ ክትብል ደሊኻ? ደሓን ንዓይ እንደይ ተጉባዕባዓለይ። እንታይ ዘጉባዕባዕ ኣለካ ንዓይ? በዓል መብራት ትፈልጠን እንዲኻ? ሰኔን ከምኡ ክብላ ሰሚዐን። በዓል መብራት፣ እታ ከማን ትፈትወካ ገለ እኳ ብልዋ እንድዮም። ግን ስማዕ፣ ኣነሲ ሓንቲ ሓሳብ ኣላትኒ። በቃ ይኣኽለክ። 10 ግዜ ሓሳብ፣ ሓሳብ፣ ሓሰውቲ፣ ሓሰውቲ ከምዚ ከማኻ ትብልዎ እዩ። ስነ ስርዓት ግበር፣ ሓሳዊ ትብለንን ኢኻ። ሓሳዊ ኮንኩን ኣነ። ስምዓኒ፣ ጸዳል። ጸዳል፣ እንታይ ኢኻ ክትብል ደሊኻ? እስኪ ንገረኒ። ክትምለሰካ ኣብልዋ ኣለዉ። ጸዳል፣ እንታይ ክትገብር ትምለስ? ናብ ሰብኣያ ትኸይድ እምበር፣ ናባይ እንታይ ክትገብር እያ ትምለስ? እሞ እሳ ኸኣሲ፣ እቲ ሰብኣያ ሓሚቕዋ ናባኻ ክትምለስ እያ ኣብልዋ ኣለዉ። ዶ? ካልኣይ ከኣ፣ ንፍዕቲ እያ ኢሎም፣ ንፉዕ ኢሎሞ እቲ ሰብኣያ። ኣብ ባእሲ ገለስ ትርንዕ ትርንዕ ይብል እንድዩ። እሳ ኣፍሪሓቶ ስቕ ኢሉ እምበር፣ ምዘረፋ ነይሩ ከኣ ክብሉ ሰሚዐዮም። ከምዚ ከማኻ ሓሰውቲ ዘውረይዎ እንድዩ። መን ሓሳዊ? ድሓር ከኣ ሰብኣይ እንድሕር ኮይንካ ኬድካ ኣብቲ ዓዲ በሎ። መን ሓሳዊ? መን ሓሳዊ? ኣነ ሓሳዊ? ንስኻ ሓሳዊ። ኣነ ሓሳዊ? ሓሳዊ ወይ ንስኻ? ንስኻ ኸኣ ፈራሕ ኢኻ። ሙሽ ሙሽ። ወረ ክተበጻጽሑ ኣኺልኩም። ሓሰውቲ ውን ሓሰውቲ። ሕራይ፣ ኣብ ናይ ክልቴኹም ዝጸንሐ ኣብ ናይ ቀዳመይቲ ዝነበረ ዓይነት ኣወሳስኣ ብዙሕ ሃጓፋት ነይርዎ፣ ጉድለታት ናይ ስምዒት ነይርዎ፣ ብሓፈሻ ናይ መድረኽ ምቁጽጻር ዓቕምታት እውን ውሒዱ። እዚ ካልኣይ መድረኽ ኢልና ንጽውዖ ዘለና ካብቲ ቀዳማይ መድረኽ ቁሩብ ደረጅኡ ሓፍ ዝበለ እዩ። ንሱ ተኾይኑ ድማ እቲ ቀዳማይ መድረኽ ዝሃብናኩም ርእይቶታት ኣኪብኩም ነዚ ካልኣይ መድረኽ እንታይ ዓይነት ስራሕ ሰሪሕኩም ትመጹ ሓያል ምዃኑ ነጊርናኩም ነይርና ኢና። ጀብታ ቀዳመይቲ ኣነ ኣትየ እዝን እዝን ክብል ኣይክእልን እየ። ብዙሕ ስምዒታት ጎዲሎምኒ እዮም። ኣብታ ካልኣይቲ መጺአ ክዛረብ እንተ ደኣ ኮይነ ግን ኣባኻ ኣብ ዮሃንስ ዝነበረ ገጠራዊ ላህጃ ነቲ ካራክተር ዋላ ምስ ፍሽኽትኡ ከተሕርቆ እንዲኻ ትመጽእ ዘለኻ፣ በቲ ወረ ጌርካ ከተቃጽሎ፣ ፍሽኽ እንዳበለ እዩ ከምኡ ድገብር እቲ ከምኡ ዓይነት ገጸ ባህሪ ዘለዎ ሰብ። ኣብ ናይ ልኡል እቲ ክትሓርቆ ዝግባኣካ ነገራት ንሱ ክብለካ እንከሎ ስነ ስርዓት ግበር፣ ስነ ስርዓት ግበር ጥራይ ኮይኑ ናብኡ ክስታይካ። ንስኻ ኣገባብ ግበር ክትብሎ እንከለኻ ዋላ ናብዚ ክትሰግር ትኽእል ኢኻ፣ ንሱ ብድሕሬኻ መጺኡ ቦታ ክቕይር ይኽእል እዩ፣ ነቲ መድረኽ ከስርሐኩም ዝኽእል እዩ። ተረዲእካኒ? ጠጠው ኢልካ ዝውዳእ ኣይኮነን ነይሩ እቲ ዓይነት ካራክተር ሒዝኩሞ ዝነበርኩም ልኡል። እቲ ካልኣይ ሒዝካዮ ዝነበርካ ገጸ ባህሪ ብልክዕ ከተንጸባርቖ ተጸብየካ፣ ዋላ ከሕርቐካስ ብዙሕ ፈቲኑ እዩ ዮሃንስ። እቲ ወድስ ካባኻ ትርንዕ ስለ ዝብልሲ ከምዚ ገይሩካ ገለ ብለካ። እዋ፣ ኣታ ወዲ ግደፍ፣ እንዳረሰንካ ኢኻ ክትከይድ ዝግባኣካ ነይሩ። ብሓፈሻ ቁሩብ ጉድል ኢልኒ። ካብዚኦም ብጾተይ ከኣ ካልእ ርእይቶ እጽበ። ያ፣ ቁሩብ ጨና ኣለዋ እንዲ። ብፍላይ ምስ ተቐየረት ኣብታ ቀዳመይቲ፣ ክልቴኹም ወገን እዚ ጽቡቕ ነይሩ፣ ገለ ክብሎ ኣይክእልን እየ። እቲ ቶንኩም ገለ ቤላ እዩ። እቲ ቶን፣ እቲ ናይ ድምጺ ሓይሊ ጽቡቕ እዩ። ካልእ ግን እቲ ምንቅስቃስ ኣካላት፣ እቲ ፋሻል ኤክስፕሬሽን ንብሎ፣ እቲ ሃዋህውኩም፣ እቲ ኣትሞስፌር ኣብ ዙርያኹም ዘሎ፣ ኣብ ውሽጥኩም ዘሎ ሙድ ገለ መለ ኣይጠንሐን። ኣብታ ካልኣይቲ ትሓይሽ መንፈሳ ናይታ ስራሕ። ኣብታ ካልኣይቲ ከኣ ንሱ ናብ ሂሜር ዝኸይድ ነገራት ርእየላ ከምዚ ናብ ሳይድ ገብር፣ ነቲ ግርጭታት እንዳወላዕኻስ ሂሜር ሕጂ የዛንየካ እዩ እሱ። ብዝኾነ፣ ብስልቲ ኣይኮነትን፣ ግን ናይ ምውሳእ ዓቕምኹም ግን እሽተይ ርእየላ እንዲ። ብዝኾነ ውጽኢት ኣብ ዝቕጽል እዩ። ከምቲ ዝበሎ እዩ፣ ልኡል መጀመርታ ብኣኻ ክጅምር፣ ኣብታ ቀዳመይቲ እታ ካራክተር ኣይተረደአትካን። ኣደንገለ እዩ እቲ ካራክተር። ኖርማል፣ ኣብ ክልቲኤን ሓደ ዓይነት ካራክተር ሒዝካ ኢኻ መጺኻ። ኣብ ናይ ዮሃንስ ሓይሽ ርኢኻዮ፣ እሱ ኣብታ ካልኣይቲ ኣደንገለ ኮይኑስ ዳተዋዘየ ንዓኻ ከሕርቐካ እዩ ዝመጽእ ነይሩ። ሽዑ ኣብኡ ከኣ ዮሃንስ ከኣ እቲ ሕርቃን ጥርዚ እንዳበጽሐ እንዳበጽሐ ክኸይድ ግብኦ ነይሩ፣ ግን ብዓቢኡ ኣብ ናትካ ኮይኑ ተሰሚዕና እቲ ጉድለት። ምኽንያቱ እቲ ኣደንገለ ዝበሃል ካራክተር ኣይረኣኽዎን ኣነ። ኖርማል እዩ ነይሩ። ደሓር ከኣ እንዳወሰኸ እንዳወሰኸ ዝኸይድ ኣይነበረን። ኣብ ካልኣይ ከኣ ከምኡ፣ ኣብ መጀመርታ ዮሃንስ ማራ ፈትዮ ነይረ ካራክተርካ። ጽቡቕ ኣመጻጽኣ እዩ ነይሩ። ግን ዲያሎግ ጠፍኣካ ነይሩ መስለኒ። ኣብ መንጎ ትወጽእ ነይርካ ካብቲ ካራክተር። ዲያሎግ ክትሓስብ ይመስለኒ ትወጽእ ኔርካ። ልኡል ከኣ እንዳወሰኽካ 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 ኣይከድካን፣ ኣዝሒልኩማ፣ እንዳሞተት ከይዳ። ያ፣ ካብ መጀመርትኡ ክትጅምሩ ከለኹም ኣምር ናይ ምውሳእ ንክልቴኹም ዝርደእኩም ሰባት ምዃኑስ ኣብቲ መድረኽ ይንጸባረቕ እዩ። ክትጅምሩ ከለኹም በቲ መድረኽ ሌላ ንብሎ ህድእ ኢሉ ጀሚሩ፣ ብድሕሪኡ እቲ ነጥበ መቐይሮ ንብሎ፣ እታ ጸዳል ትበሃል ካራክተር ከም ዘላ ኣብ ርእስኹም ሒዝኩማስ፣ እሳ ከም ሓንቲ ነጥበ መቐይሮ ተጠቂምኩም ናብ ግርጭት ከይድኩም ኔርኩም። እቲ ኣዘናትዋኹም ብጣዕሚ ጽቡቕ እዩ ነይሩ። እቲ ዲያሎግ ኣሰራርዓኹም፣ ኣቀማምጣኹም ናብ ሓደ ውዱእ ዝኾነ ዛንታ ትወስዱና ኔርኩም። እቲ ቀንዲ ንሕናን ንስኹምን ዝያዳ ዘራኸበና ግን ስምዒት እዩ። ነቲ ዛንታስ በየናይ ስምዒት ተንጸባርቖ እዩ። ስለዚ እቲ ስምዒት ከኣ ብሓፈሻ ክርእዮ ከለኹ ዋላ እኳ ሕማቕ እንተዘይኮነ፣ ኣብ ደሓን ዝኾነ መደብ ክእትዎ ክእል እየ ኣነ። ምኽንያቱ እንታይ እቲ ደሓን ዝገብሮ፣ እቲ ስምዒት፣ እቲ ሓሳብ ናይቲ ዛንታ ተረዲኡኩም እንዳሃለዎ ከሎ ግን ካብቲ ኢሞሽን ንብሎ ነገር ትወፁ ነይርኩም ማለት እዩ። እታ ጸዳል ተኣስረኩም ነገርሲ ትርስዕዋ ነይርኩም ኣብ ገለ ማለት እዩ። ኣብታ ቀዳመይቲ እታ መስርዓ ሒዛ ከይዳ ዳሕራይ ኣብቲ ላዕሊ ግርጭት ምስ በጻሕኹም ቀልጢፋ ተኾሊፋ። ከይጸገብናያ ከይመነናያ ከለና እታ ንሪኣ ንኽእል ነበርና ወይ ክንሰሓበላ ንኽእል ነበርና ነገር ቀልጢፍኩም በቲንኩማ ከይድኩም። ብድሕሪኡ እታ ካልኣይቲ ምርኢት እታ ዝሓሸት ምርኢት እያ ነይራ። ነዚ ኣስካላ ኣስካላ ተኸቲላ ትኸይድ ነይራ። ብጣዕሚ ጽቡቕ እንዳኾነት ትኸይድ ነይራ። ድሓር ግን ኣብ መንጎ ገለ መርሃዊት ዶ ገለ እቲኹም ኣባላሽኹማ ነታ ዝተቓጸለት ጸዳል ኢልካስ ኣቃጺልካዮ ነይርካ። ተቓጺሉ እንዳሃለዎ ከሎ ግን ዳሕራይ ናብ ካልእ ከይድኩም እታ ስምዒት ከኣ መሊሳ ሞይታ ማለት እዩ። ምናልባሽ እንታይ ተራእዩኒ ንዓይ እስር ኢልኩም ክልቴኹም መስለኒ። እሱ እዩ ነቲ ዛንታ ነቲ ሓሳባት ገለ መንጎ መንጎ ከም ትርስዕዎ ገይሩኩም ነይሩ። ብሓፈሻ ገምግሞ እንድሕር ኢልኩምኒ ግን ደሓን እዩ ነይሩ እቲ ስራሕ። ውፅኢት ኣብ ዳሕራይ ስለ ዝኾነ ሓቢርና ክንርኢ። ኣጎር ኦርጋኒክ ሼባታ ቦዲ ሃንድ ኤንድ ፊት ስክራብ። ካብ ሼባታ፣ ኮኮባታ፣ ማንጎባታ፣ ኣቨካዶ፣ ዕረ፣ መዓርን ተምርን ሕሞርን ተዋፂኡ ዝዳሎ ኮይኑ፣ ብፈፀጋ ዕንፍሩር ዝፍጠር በሰላ ወይ እውን ዘየድሊ ምልክታት ኣብ ቆርበትና ምስ ዘሸግረና፣ ከምኡ እውን ትሽትሽና ብቐጻሊ ረሃፅን ርስሓትን ምስ ዘሸግረና፣ ኣብ ሰሙን ክሳብ ሰለስተ ግዜ ሰውነትና ብምሽባጥ ብኣጎር ሳሙና እንዳተሓፀብና ካብ ዘይንደልዮም ምልክታት ቆርበት ኮነ ረሃፅን ርስሓትን ሰብነት ክንፍወስ ንኽእል። ገዚእኩም ክትጥቀሙ ኮነ ከተከፋፍሉ ምስ ትደልዩ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ ከኣ ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ። ሰላማት። ሰላም። እንኳዕ ብደሓን መጻኽን። ሰላም ጽናሕኩም። ከመይ ነይሩ ቀዳማይ ዙር ውድድር? እግዚኣብሔር ይመስገን። ጽቡቕ። ሓወባ በላ። ጽቡቕ ነይሩ። ምድላዋት ከ ከመይ ነይሩ ማለት ሲ? ናይ ኣእምሮ ምድላው እንድያ ትሓትት እዚኣ። ምድላዋት ግን ከመይ ይመስል ነይሩ? ንእሽተይ ዕላማ እስኪ። እግዚኣብሔር ይመስገን። ደሓን ጽቡቕ ነይሩ። ንእሽተይ ሰላም ጽቡቕ ነይሩ። እቲ ጽባቐኽን እንድዩ የዕልለን ዕልለን መጺኒ። እንታይ እንታይ ጠባይ ሒዝክን ኣለኽን? ትፍለጥ ሓራቕ ቡና ወይኒ። ወይኒ ኸኣ ነቓጽ። ትብለጽ ኣዝያ ሓራቕ፣ ወይኒ ኸኣ ነቓጽ ጓል። ኦኬ። ትብለጽ እያ ገንዘብ ኣለቂሓታ ነይራ፣ ገንዘብ ሂባታ ነይራ። ስለዚ ገንዘበይ ምለስለይ ኢላ ኸኣ ተሓታ። ቀስ ኢለ ክበኪ ኢላ ኸኣ እቲኣ ኸኣ ድምብርጽ ኣይብላን እዩ። በቃ ጫጫ ትምልሰላ። ሽዑ ኣብ ዝለዓለ ናይ ግርጭት ወይ ድማ ናይ ኮንፍሊክት ይኣትዋ። ንጸርቲ እያ ምሽ? ኣጆኹም፣ ጽቡቕ ዕድል። ኣጆኹም። ስምዕኒ ንስኺ። ኣንቲ ቅድሚ ምንጋር ሰላምታ ይቀድመክን? ናይ ሰላምታ ምጽናሓልኪ ገንዘበይ ዘይትመልስለይ ኢኺ። ገንዘብኪ እኮ ቀስ ኢለ ክመልሰልኪ ኢለኪ ኣይትሰምዕን ዲኺ? ንመዓስ ኢኹም ክትመልስለይ? ሰሪሐ ቀስ ኢለ ክመልሰልኪ፣ ሕጂ ግን የብለይን። እዋእ። እወ። እምበኣር ሰሪሐ ክመልሰልኪ እየ ትብሊ ኣለኺ። ክንዲ ዘሎ ለቃሕኩልክሲ ሰሪሐ ክመልሰልኪ እየ ትብልኒ? ኣይለቃሕክን ኢለ እኮ ኣይከሓድኩን። ግን ሕጂ ኣብ ኢደይ ስለ ዘይብለ ሰሪሐ ክመልሰልኪ እየ። ጽበት፣ እንታይ ኮንኪ? እሞ ገንዘበይ ክትመልስለይ ደሊ ኣለኹ። ኣብዚ ሕጂ ግዜ የድልየኒ ኣሎ። ከድልየኪ ይኽእል እዩ፣ ግን ንዓይ ኣብዚ ሕጂ ግዜ የብለይን። እሞ ምጽእ ምጽእኺ ክፈልኒ፣ ገንዘበይ እዩ ዘገድሰኒ። ዋው፣ ጸርጸር ኣይትበሊ፣ ረጊእ ተዛረቢ መጀመርያ። የብለይን እንተኢለክስ የብለይን። ተጸበይኒ ክበኪ። ዋእ! እወ። በል ደሓን፣ ገንዘበይ ተደይ መሊስክለይ ከርእየኪ እየ። ክጽበየኪ ኣነ ኸኣ። እዋእ! እወ። እምበኣር ካብ ብላዕሊ ትኾንለይ ኣለኺ። ብላዕሊ ናይ ምዃን ኣይኮነን፣ ሃዲእኺ ትዛረቢ ነይርኪ። ጽንሒ፣ ኣብ እግርኺ ኣለኹ። ዋእ! ክጽበየኪ ኣነ ኸኣ። ኣብ እግርኺ ኣለኹ። ክጽበየኪ ደሓን። ካብ ስራሕ ግዳ ባኺራት። ሃበኒ ሃበኒ ኣይትበልዮ፣ ሓሊፍኪ ውሰዲ ዝደለኽዮ። ኣሰይ ክጥዕም። እዋይ፣ እንታይ ጌርካ ገዛኻ ኢኻ ተጻራሪ። ሰይ። ስምዒ እስኪ ትስኺ፣ ገንዘበይ ክትብኒ ትኽእሊ? ወለከ በስመ ኣብ። ኣንቲ ሰላምታ ናይ እግዚኣብሔር እኮ ሰላምታ ምጽናሕልኪ ገንዘበይ ተኾንኩ ዶ ትብልኒ? ዋ፣ እሞ ሂድ እሞ በሊ። ሂድ እዛ ክብል ኣይመጽኹን። ገንዘበይ ደሊ ምጽእ፣ ገንዘበይ ሃብኒ። እወ ክበኪ እኮ ስለ ዘይብለይ ግን። የብለይ የብለይ ናትብኒ። ክንደይ መዓልቲ የብለይ የብለይ እናልኪ ክትታልኒ? እዎ፣ ኣቲ ሳንዳይ ኣይህበክን እኮ ይብልኩኹም ስለ ዘይብለይ እንዳለይ። ሳንዳይ ዶ ገለ ዶ ኣይትበልኒ። ኣነ ገንዘበይ ደሊ ምጽእ፣ ገንዘብ ኢካ። ብኽብረት ለቂሕኪ ብኽብረት ኢካ ትምስል። ዋ፣ ኣንታይ ብኽብረት ብኽብረት ትብሊ? ክበኪ እኮ እየ ዝብለኪ ዘለኹ ስለ ዘይብለየ። የብለይን የብለይን፣ ክንደይ ግዜ እኮ ሓሊፉ። ክንደይ መዓልቲ እየ ክጽመመካ ኣነ? ኣነ ኸ ሽምጥጥ እየ ደምጽኦ ዘለኹ ገንዘብ። ኣይ፣ ኣሸምጠጥ ከይምሽምጣጥ ደኣ። ኣሽካዕላልኪ ንዓኺ። ኣነ ዝደለኹ ገንዘበይ ደልየ መጽእ፣ ገንዘበይ ክትብኒ ኣለኪ። እሞ ክመልሰልኪ እየ፣ ሕጂ ግን የብለይን። ሰሪሐ ክመልሰልኪ እየ ደይብለኪ። እንታይ ዲኺ ትሰርሒ ዘለኺ? ዋ። እወ። ትብለጽ፣ ክመልሰልኪ እኮ እየ ዝብለኪ ዘለኹ። እንታይ ኮይንኪ ወይ ኣነ ከም ትመልስኒ ይጽበ ኣለኹ። ግን ንመኣስ፣ ንመኣስ፣ ስጋዕ መኣስ እዩ? ዋው፣ ኣይትሕምና እንደ ግዳ። ክመልሰልኪ እየ፣ ዓቕሊ ግበሪ። ኣሽካዕላልኪ ንዓኺ። ካብዛ ሎማዓንቲ ዕለት ሰለስተ መዓልቲ ሂበኪ ኣለኹ። ትኸይዲ? እንታይ ትብልኒ? ጸገም የለን ክመልሰልኪ እየ። ክጽበየኪ እየ። እንተዘይኮይኑ ኸኣ ከርእየካ ትርኢ ኢኺ። ኣይ፣ ራሕ፣ ራሕ። ኣኛኛ ኸኣ ስቕ ኢኻ ትብል። ወይለ። ዋይ፣ ምትርስቲ ስቕ ኢላ ከምዛ ሓይሊ ዘላታ ኸኣ። ሜሪ፣ ምሽ? እንታይ ኮንኩ ስሒቅኪ መወዳእታ? እንታይ? ዓቢ ጌጋ እዩ። ክእረም ኣለዎ። ያ፣ ራይታ። ኣብ ምርኢት ይኽደ ኣለኺ ንስኺ። ንሕና ኢና ንስሕቕ። ንስኺ ንዓኺ ደስሕቐኪ ኣይኮነን እቲ ዘረባ። ክሳዕ ካብ መድረኽ ትወጺ፣ ክሳዕ መጋረጃ ዝዕጾ ኣብቲ ካራክተር ኢኺ ክትኮኒ ዘለኪ። ስለዚ ጥንቃቐ የድልዮ ነዚ። ኣብቲ ዘቕረብክንኦ ብመጠኑ እዩ፣ ከምቲ ዝድለ ጽቡቕ ኣይነበረን። ከምቲ ግርማኽን ከምቲ ኣከዳድናኽን እቲ ውሽጣዊ ምውሳእ ንብሎ ኣይነበረን፣ ኣይተንጸባረቐን። ልሙድ ዓይነት ሕርቃን፣ ልሙድ ዓይነት ቆይቂ እዩ ነይሩ። ሓድሽ ዝኾነ ጥበብ ዝተሓወሶ፣ ሜላ ዝተሓወሶ ናይ ኣዋሳስኣ ኣቀራርባ ኣይነበረን። ድምጽኽን እውን ተዓቢሱ ነይሩ። ቁሩብ ክትከፍትኦ ኣይከኣልክንን። ኣብ ክልቴኽን ነይሩ እዚ ጸገም እዚ፣ ኣብ ክልቴኽን ኣሎ። ናይ ድምጺ ብዙሕ ስራሕ የድልየክን ኣሎ። ብዝኾነ ነታ ዛንታ ጽብብ ዝበለት እንድያ፣ ብዝግባእ ግን ክትተዓጻጸፈላ ኣይከኣልክንን። ቁሩብ ጉድል ኢላትኒ ንዓይ። ተመሳሳሊ እዩ። ብፍላይ እታ ናይ ድምጺ፣ ሜሪ ዝያዳ ክትሰርሕላ ኣለኪ። ዋላ ብዝሕል ዝበለ ጀሚርክንሲ ኣብ ክልቲኡ ኮይኑ። ዲያና እታ ካራክተር እታ ቀዳመይቲ ኣይተረዳእኽያን። ኣሽካዕላሊት እያ ነይራ። ኣብ ክልቲኡስ ሓሪቕኪ ኣይተሽካዕልላን ኣይተሕርቕያን ነይርኪ። ኣብታ ካልኣይቲ ኸኣ ሓደ ዓይነት ሕርቃን ኮይኑ። ካብ መጀመርታስ ስምዒ እንዶ ስኺ ኢልኪ ህድእ ኢልኪ ተትጅምሪ ነይርኪ፣ ዳደየብኪ፣ ዳደየብኪ፣ ዳደየብኪ ምኸድኪ ነይርኪ። ካብ ትጅምሪ ክሳብ ትውድኢ ሓደ ዓይነት ኮይኑ። ኣብኡ እዩ ነይሩ እቲ ጸገም። ሜሪ ግን ኣብቲ ናይ ድምጺ ዝያዳ ኣጨናቒ ኮይኑ። ካብ ውሽጢ ኣይኮነን ነይሩ፣ ዝያዳ ስርሕሉ። እቲ ናተይ ርእይቶ። እወ፣ ጽቡቕ እዩ። ኣነ እውን ካብኡ ዝፍለ ኣይኮነን። እቲ ርእይቶ the same እዩ። እቲ ዛንታስ ከኺደክን ይኽእል ነይሩ ኢለ ሓሲበ ኣነ። ኣብ ክልቴኽን ግን ሓደ ዓይነት ዓቕሚ እዩ። ተመሳሳሊ ብቕዓት፣ ተመሳሳሊ ኣቀራርባ፣ ተመሳሳሊ ክእለት። ሕጂ ብዙሕ ጽቡቕ ኣይኮነን። ከተድንቐሉ ትኽእል ሳይሲ ኣይኮነን። ቅድሜኽን ዝመጹ ንሕስ ርኢኽኖም እንተኾነ እያ ምሽ? ናይ ገሊኦም ዓቕሚሲ ሃሃቢልና ኢና ንሕና። ከምዚ ኢልና ተዛኒና ኢና ርኢናዮ። ስለዚ ሕማቓት ኣይኮንኩንን፣ ግን እቲ ትጽቢትን እቲ ክውንነትን፣ እቲ ኤክስፔክቴሽን ኤንድ ሪዛልትስ ጋፕ ገይሩልና። ሶ ኣይተሓጎስኩን ኣነ፣ ጽቡቕ ኣይኮነን። ኤኒወይ ግን እቲ ናይ ምውሳእ ዓቕምኽን ሕማቕ ኣይኮነን። ኣብ ዛንታ ኣይኮነን እቲ ሽግር፣ ኣባኽን ከም ዘሎ እቲ ሽግር፣ ንስኽን እውን ርድኣክን እዩ። ሓቀይ ዲያና? ተፈጥራዊ ጸጋ እንድሕር ኣለካ፣ ኣብ ውሽጥኻ ትወሃቦ ነናትካ ኣለካ፣ ኣብቲ ዓቕምታት ንዕኡ ክትጥቀመሉ ምኽኣል ኣብ መድረኽ ተራ ኣለዎ። ሙሉእ ብሙሉእ ፍጡር የለን። ኣብነት ኣብ መልክዕካ ድዩ፣ ኣብቲ ትገብሮ ቦዲ ኤክስፕሬሽን ናይ ገጽካ ድዩ፣ ገለ ነናቱ ኣለዎ። ስለዚ ነቲ ሓደ በቲ ሓደ ክትበልጾ እንከለኻ፣ ነቲ ሓደ ኸኣ በቲ ሓደ ትስዕሮ ኢኻ። ሕጂ ኣብ ሜሪ ኣብቲ መጀመርያ ዝነበረ መስኪን ዓይነት ገጽ እዩ ዘለኪ። ነቲ ንዳረ ወይ ከዓ ገንዘብ የምለስለይ ዝብል ሓይሊ ክህበኪ ይከኣልን፣ ብኻልእ ነገራት ግን ክትተዓጻጸፍሉ ትኽእሊ ነይርኪ ኢኺ። እቲ ገጽካ እንድሕር መስኪን ኮይኑ ክተብሎ ትኽእል ኢኻ። ኣብ ናይ ዲያና ኸኣ ከምኡ ገጽኪ ወላ ድምጺ ናይ ጎረሮኺ ገለ ነዳሪት ክኸውን ዝኽእል ነገር ነይርዎ። እስከ ኣብታ ቀዳመይቲ ኣየስራሓን፣ ኣብታ ካልኣይቲ ግን ማዕረ ዋላ ገንዘበይ ደይመለስክለይ ኢላ ክትንጽንጻ ድያ ገለ ክርኢ ደልየ ነይረ ኣነ። እሱታት እቲ ኮንፍሊክት ክገብር ዝኽእል ነገር እዩ። ገንዘብካ ተለቂሕልካ ሓደ ሰብስ፣ ገንዘብካ ከምዚ እየ ክመልሰልካ ኢሉ ዘሽካዕለለልካ ሰብስ ኢድካ እውን ትሰድድ ኢኻ። እንጂ ነዚታት ክስርሓሉ ይኽእል ነይሩ እዩ። እቲ ዛንታ ልክዕ ተረዲእካ ፍሪ ኮንካ ክትሰርሕ ከ ኣለካ። ኣብ መድረኽ ናጻ ክትከውን ክትክእል ኣለካ። ክትዋሳእ ትኽእል ኣይኹን፣ እቲ ድሌታት ኣብ ውሽጢ ኣሎ። እቲ ዝተኣጎደ ውሽጢ ግን ነቲ ድጉል ንብሎ ዘለና ሕጂ ንሕና ከተውጽኦ ኣለክን፣ ሓይሊ ከተሪኣና ኣለክን። ኣይ ሆፕ ሶ ኣብ ዝቕጽል መድረኽ እንድሕር ክንረአ ክኢልና ኣነ እውን ደስ ይብለኒ እዩ። ሪዛልት ዳሕራዩ ጽቡቕ ዕድል እምነየልካ። ዮሃንስ። ኣብዚኣ። ልኡል። ሜሪ። ዲያና። ንዕ በዚ። ስለዚ ሪዛልትኹም ንምፍላጥ ኢኹም ኣብዚ ዘለኹም። ናብ ዳያኑ ክብለኩም። ሕራይ፣ ኣነ ብቐጥታ እየ ናብ ውሳነ ክኣቱ። እቲ ክወሃብ ዘለዎ መእረምታ ይኹን ነቐፌታ ኣቐዲምና ቅድሚ ካብ መድረኽ ምውጻእኩም ንኹሉ በብሓደ ተንኪፍናዮ ስለ ዝኾንና ምድጋሙ ኣገዳስነት የብሉን። ስቲል ኣብ ምትራፍን ምሕላፍን ግድነት ስለ ዝኾነ ድማ ሓደ ክሓልፍ እዩ፣ ሓደ ክተርፍ እዩ፣ ወይ እውን ኣርባዕቲኦም እውን ክተርፉ ይኽእሉ እዮም። ግድን ኣይኮነን ሓደ ተሪፉ ሓደ ክሓልፍ። ስለዚ ዮሃንስ ንቕድሚት ክልተ ስጉምቲ፣ ሜሪ ንቕድሚት ክልተ ስጉምቲ። ዮሃንስ ኣብ ናይ መድረኽ ምቁጽጻርካ ይኹን ካልእ ማልእ ኩሉ እቲ ነጥቢ ተራእዩ፣ ብደሓን ዝኾነ ውጽኢት ሓሊፍካ ኣለኻ። ሕራይ ሜሪ፣ ሜሪ እውን ብተዛማዲ ኣብ ምፍልላይ ናይ ክልቴኽን ናትክን ናይ ዲያናን ዓቢ ክትዕን ኣብቲ ነጥቢ እውን ዳርጋ ናብ ተመሳሳሊ ወገን ዝወሰደ ነይሩ። እንተኾነ ኣብቲ ውጽኢታት ክንሪኦ እንከለና ግን ፍልልያት ነይርዎ እዩ ኣብ መንጎ ክልቴኽን። ዳርጋ ተመሳሳሊ እዩ ናይ ክልቴኽን። ሜሪ ነዚ መድረኽ እዚ ክትሰግሪ ኣይከኣልክን። ኣብ ዝቐጽል ብጽቡቕ ክጽበየኪ እየ። ኣጆኺ። ሕራይ፣ ልኡል ንቕድሚት ክልተ ስጉምቲ። ልኡል በቲ ኣብ ቀዳማይ መድረኽ ዝነበረን ኣብ ካልኣይ መድረኽ ዝነበረን ዓይነት ኣወሳስኣ ውፅኢቱ ክንርኢ እንከለና፣ ኣብቲ ዝሓሸ ዓይነት ኣሰራርሓ ዝነበሮ ኢልና ንሕና ድምራት ዝሓዝናሉ ጥቕሉል ነጥቢ እቲ ዝሓሸ ውፅኢት ኣለዎ ንብሎ ኣብዚ ካልኣይ መድረኽ ክንረኽቦ ይከኣልና። ስለዚ ነዚ መድረኽ እዚ ክትሓልፍ ኣይከኣልካ። ዲያና ንቕድሚት። ዲያና እውን ኣብቲ ዝነበረ ናይ ምውሳእ ዓቕሚ ኣየንፀባረቕክዮን ክብል ኣይደፍርን እየ። ዝሓሸ ምውሳእ ስለ ዝረኣና ንዝቐፅል መድረኽ ሓሊፍክለኺ።